ስለዚ ኣብ ባንዴራ ኤርትራ ዝርከቡ ሕብርታትን ፍልይ ዝበሉ ምልክታትን ክንርኢ ኢና ሎማዓንቲ። ሰናይ ናይ ምዝንጋዕ ግዜ። ኦኬ፣ ተመሊስናኩም ኣለና። ከምቲ መጀመርያ ዝገለጽናዮ ናይ ሎማዓንቲ መደብና ብዛዕባ ኣብ ባንዴራ ኤርትራ ዝርከቡ ሕብርታትን ፍልይ ዝበሉ ምልክታትን ወይ ድማ ኣርማ ክንርኢ ኢና። ሕራይ፣ ብመጀመርያ ባንዴራ ኤርትራ ብክንደይ ሕብሪ እያ ዝቖመት ክነግረኒ ዝኽእል ኣሎ? ብኣርባዕተ ሓቀይ። እዚ ማንም ሰብ ዝፈልጦ እዩ። ቀጠልያ፣ ቀይሕ፣ ብጫ፣ ሰማያዊ ዘለዎ ሕብርታት ኣለዋ ማለት እዩ። ነፍሲ ወከፍ ሕብሪ ከዓ ናቱ ምልክታት ኣለዎ። ዋላ ኣብቲ ቅርፂ ተሪእናዮ ባንዴራ ኤርትራ ፍልይ ዝበለ ምልክታት ኣለዎ። ከም ቀጠልያ፣ ቀይሕ፣ ሰማያዊ ገለ ኩሉ። እንጂ መጀመርያ ብቀጠልያ ክንጀምር ኢና። ቀጠልያ ልክዕ ከምዚ ስሉስ ኩርናዓዊ ቅርፂ ኣለዎ መብዛሕትኡ። እንድሕር ዳ ሪእናዮ ካብ ሓንቲ ነጥቢ ጀሚራ እንዳገፍሐ፣ እንዳገፍሐ፣ እንዳገፍሐ ናብ ክልተ ጫፋት ተዘርጊሑ ኣብ መወዳእታ ዝበፅሕ ኣሎ። እዚ ከዓ እቲ ቀጠልያ ምልክቱ ብንኡስ ዓቕሚ ናይ ምዕባለ ጀሚርና ኣብ ዝለዓለ ደረጃ ገስጋስ ናይ ልምዓት ንክንበፅሕ ዝብል ምልክት እዩ ዝገልፀልና። ካልኣይ እቲ ናይ ቀይሕ ምልክት እዩ። ቀይሕ ኩሉ ግዜ እቲ ብደምና ዝኸፈልናዮ ቃልስን ናፅነት ዝነበረን ስቲል ዝኸፈል ዘሎ መስዋእቲ ዝገልፅ እዩ። እዚ ድማ ቃልስን ናፅነት ኣሽሓት ኣሕዋትና፣ ኣሽሓት ኣቦታትና፣ ኣሽሓት ኣያታትና፣ ኣዴታትና፣ ኣሕዋትና ኩሉ ከፊልና ደምፃናዮ ናፅነት ብብዝሕ ዝበለ መስዋእቲ ኢና ምሻሎ። እቲ ዋጋስ ዋላ ብኣፍና ክንገልፆ እውን ኣይንኽእልን ኢና፣ ማዕረ ክንደይ ከቢድ ከም ዝኾነ። ካብ ከቢድ መስዋእቲ እናጎደለ፣ እናጎደለ ናብ ዜሮ መስዋእቲ ዝጎድለሉ ወይ ድማ ኣዝዩ ዝውሕደሉ ብቁፅሪ ንክወርድ እዩ እቲ ዕላማ ማለት እዩ። ካልእ እቲ ናይ ሰማያዊ ድማ ብዛዕባ ፀጋታት ባሕርና ዝገልፀልና እዩ። ሰማያዊ ልክዕ ከም ናይ ቀጠልያ ተሪእናዮ ካብ ንኡስ ዓቕሚ ወይ ድማ ካብ ንእሽተይ ጀሚሩ እናዓበየ፣ እናዓበየ ብክልተ ጫፋት ኣዝዩ ገፊሕ ዝኾነ ባብ ከፍተልና። እዚ ከዓ ንምንታይ ዝገልፀልና? እቲ ፀጋታት ባሕርና ብንኡስ ዓቕምና ንጥቀመሉ ኣለና ስቲል ክሳብ ሕጂ፣ ግን ብንኡስ ዓቕሚ እዩ። ብዝለዓለን ብዝበልፀገን ኣገባብ ንክንጥቀመሉ ዝገልፅ እዩ። እዚ ከዓ እቲ ሪሶርስ ናይ ባሕርና ሲ ልክዕ ከምቲ ናይ ገስጋስ ናይ ምዕባለ ምስኡ እናሰጎመ ብዝለዓለን ብዝበለፀን ፀጋታት ባሕርና ከም እንጥቀመሉ ንክገልፀልና እዩ። እቲ ካብ ንእሽተይ ናብ ብክልቲኡ መኣዝን እንዳገፍሐ ዝኸይድ ማለት እዩ። ካልእ ብጫ ድማ ንሃገራዊ ማዕድናትና፣ ኣብ ሃገርና ዝርከብ ፍልይ ዝበለ ማዕድናት ዝገልፀልና እዩ ማለት እዩ። ሕራይ መሊስና ሽዑ እታ ቆፅላ ኣውሊዕ ተሪእናያ ወርቃዊት እያ። እቲ ወርቃዊት ምዃና ንናይ ማዕድናዊ ክብርታት ናይ ሃገርና ክገልፀልና ከሎ፣ እቲ ኣብኣ ዘሎ ፍልይ ዝበለ ምልክታት ከዓ ንርአ። ሕራይ ቀጥታ ናብታ ድሕር ዳ ባንዴራ ኣለና ንርኣያ። ኩሉ ግዜ እታ ቆፅላ ኣውሊዕ ኣብ ኤርትራ ዘላ ጨናፍር ኣለዋ፣ ብክልተ ጫፋትን ኣብ ውሽጥን ከዓ ኣላ። ሕጂ እተን ብክልተ ጫፋት ዘለዋ ጨናፍር ናይታ ኣውሊዕ 15 ኣቑፅልቲ ኣለዋ። እንድሕር ዳ ርኢናያ ብክልተ ጫፋት ኩለን ተደሚረን ክንደይ ይመፃ? 30። እዚ ከዓ ንምንታይ ይውክለልና? ማንም ሰብ ይፈልጦ እዩ። ነቲ 30 ዓመት ብረታዊ ቃልሲ ማለት እዩ። ሕጂ ብክልተ ኣንፈት ምዃነን ከዓኒ 15 15 ብማዕረ ወድን ጓሉን ንሃገርና ኤርትራ ወዲቑ ዘምፅኣ ናፅነት ማለት እዩ፣ ወይ ድማ እቲ ተቓሊሱ ዘምፅኦ ናፅነት ማለት እዩ። እቲ ቃልሲ ንናፅነት ወድን ጓሉን ብማዕረ ደቂ ኣንስትዮን ደቂ ተባዕትዮን ማለት እዩ ብማዕረ ዝውክል ማለት እዩ። 15 ዓመት ብማዕረ ተቓሊሶም ሃገርና ነፃ ስለ ዘውፅእዋ ንዕኡ ክገልፅ ተባሂሉ በቢ 15 ኮይኑ ኣሎ ማለት እዩ። ሕራይ ካልእ ኣብታ ናይ ማእኸል ናይታ ኣውሊዕ ድሕር ዳ ርኢናያ ከዓኒ በብግሩፕ በብሰለስተ ሓንቲ ጨንፈር ሰለስተ ኣቑፅልቲ፣ ሰለስተ ኣቑፅልቲ፣ ሰለስተ ኣቑፅልቲ ኮይነን ብሓደ ኣንፈት ሰለስተ፣ ብሓደ ኣንፈት ሰለስተ ግሩፕ ኣለዋ። ይርዳእና ኣሎ? ሕጂ ክንደይ ኮይነን ኣለዋ? ኣብታ ማእኸል ዘላ ኣውሊዕ ሽዱሽተ ግሩፕ ኣለዋ። ድሕር ዳ ርኢናየን እተን ሽዱሽተ ግሩፕ ወይ ድማ ሽዱሽተ እኩባት ንኡሳት ኣቑፅልቲ ሒዘን ዘለዋ ንኡስ ጨንፈር ማለት እዩ። ሽዱሽተ እየን። ሽዱሽተ ከዓ ንሽዱሽተ ዞባታት ሃገርና እዩ ዝውክለልና። እንድሕር ደኣ በብሓደ ርኢናየን ከዓኒ እቲአን ብሓደ ኣንፈት ዘለዋ ወይ ድማ በቲ ሓደ ኣንፈት ዘለዋ ሰለስተ ግሩፕ ወይ ድማ ሰለስተ እኩባት ንኡሳት ጨናፍር ሰለስተ ኣቑፅልቲ ኣለወን። ሰለስተ ብሰለስተ ተርቢሕናዮ ከዓ ክንደይ ይመፀልና? ትሽዓተ። ትሽዓተ ከዓ ንምንታይ ይውክለልና? ንትሽዓተ ብሄራት ሃገርና። ስለዚ እቲ መግለፂ ናይ ሕብርን እቲ ፍሉይ ምልክታትን ቆፅሊ ኣውሊዕን ኣርማ ማለት እዩ ነዚ ይመስል። ዝኾነ ዓይነት ርእይቶ ወይ ድማ ተወሳኺ ሓሳባት ወይ ድማ ብዘይፍላጥ ዝተጋገናዮ ወይ ክእረም ዘለዎ ትብልዎ እንተሎ ከዓኒ ኣብዚ ኮመንት ፀሓፉልና ኢኹም። ሰናይ ናይ ዕረፍቲ ግዜ፣ ብሩኽ መዓልቲ። ባይ።